ኢትዮጵያ የባህር በር ባለቤት ካልሆነች ሰፈሩ አይለወጥም፣ ሰፈሩ ሰላም አያገኝም፣ የዓለም ንግድም ይስተጓጎላል። ለምንድነው የሆርሙዝ ስትሪትን ማስከፈት የዓለም አጀንዳ ይሆናል? ከኛ በላይ ለማን አጀንዳ ይሆናል? ኢትዮጵያ የባህር በር ያስፈልጋታል። ኢትዮጵያ ውስጥ የባህር በር ከሌላት አፍሪካ ቀንድ ውስጥ ሰላምና መረጋጋት አይኖርም የሚል ግንዛቤ ተይዟል። ኢትዮጵያ አሁን ባለው የጂኦግራፊክ ሁኔታ ከተቀመጠች አፍሪካ ቀንድ ውስጥ ሰላም አይኖርም፣ ኢኮኖሚክ እድገት አይኖርም። ስለዚህ ጉዳይ መፈታት አለበት። ግን ሁሉም ሰው የሚቀበለው ሀሳብ የሚሆንበት ደረጃ ላይ ደርሷል። እዚህ መድረሱ እኔ ትልቅ አቺቭመንት ነው ብዬ ነው የማስበው። አርእስተ ዜና ሕወሓት ኣብ ልዕሊ ፌደራል መንግስቲ ተሪር ክስ መስሪቱ ኢትዮጵያ በር ባሕሪ እንተዘረኺባ ንግዲ ዓለም ክቋረጽ ይክብሉ ቀዳማይ ሚኒስተር አብይ አሕመድ አጠንቂቖም። ሌተናንት ጀነራል ጻድቃን ገብረትንሳኤ ብዘይ ባሕሪ በሪ ኣብ ቀርኒ ኣፍሪካ ሰላም ክሰፍን ኣይኽእልን ክብሉ ተዛሪቦም። ውግእ ግንባር ቆቦ ናብ ኣላማጣ እናተጸግዐ ይርከብ። ሓይልታት ፋኖ ድማ ናብ ራያ የንሰሓቡ ከም ዘለው ተገሊጹ። ኣሜሪካ ኣብ ወሽመጥ ሆርሙዝ ዝነበረቶ ሕገወጥ እገዳ ንቁጠባ ዓለም ካሃሶ እዩ ክትብል ኢራን ተሪር መጠንቀቕታ ኣውፂኣ ኣላ። ፓኪስታን ንኣሜሪካን ኢራንን ንኻልኣይ ዙር ዘተ ናብ ኢስላማባድ ጸዊዓ። ነዚኦምን ካልኦትን ዜና ሒዝና ኣለና። ዝኸበረ ሰላምተና ኣብ ዘዝለኹም ይብጻሕኹም ክብራት ተኸታተልትና ዕለታዊ መደባና በኣርእስተ ዜና ጀሚርና የለና። ሕዚ ናብ ዝርዝሮም ክነስግረኩም ኢና። ሰናይ ጸንሒትም። ውድብ ሕወሓት ኣብ ልዕሊ ፌደራል መንግስቲ ተሪር ክሲ መስሪቱ። ስራሕ ፈጻሚ ውድብ ሕወሓት ኣብ ዘውፅኦ ሰሙናዊ መግለጺ መንግስቲ ፌደራል የተጋረደው ልማት በትግራይ ወይ ድማ ኣብ ትግራይ ዝተኸወለ ልምዓት ብዝብል ዘርጊሕዎ ዘሎ ጸብጻብ ናይ ፈጠራ ውፅኢት ይክብል ነጺግዎም። ኣብ ምድሪ ትግራይ ዘሎ ሓቂ ልምዓት ዘይኾነስ ብቃላት ክግለጽ ዘይኽእል ስቃይን መከራን ምዃኑ ዝገለጸ ሕወሓት መንግስቲ ኮነ ኢሉ ንትግራይ ናብ ዝኸፈ ቁጠባዊ ዕንወት የእትዋሉ ክብል ኸሲሱ። ድሕርቲ ኣብ ትግራይ ዝተኻየደ ጀኖሳይዳዊ ኩናት ዝዓነው መሰረተ ልምዓታት ዳግም ንምህናጽ ብመሰረት ስምምዕ ፕሪቶሪያ ስራሕቲ ክጅመሩ ከም ዝነበሮም ዝገለጸ እቲ መግለጺ መንግስቲ ግን ነቲ ስምምዕ ኣብ ግብሪ ካብ ምውዓል ንዕሊ ሰላማዊ ጀኖሳይድ ብዝተባሃለ ካልእ ጥፍኣት መንገዲ ይጥቀመሉ ኢሉ። ኣብ ትግራይ ዝርከቡ ኣብያተ ትምህርትን ትካላት ጥዕናን ኮነ ተባሂሎም ከም ዝዓነው ዝገለጸ እቲ መግለጺ ኣብዚ ሕዚ እዋን ሓያሎ ኣብያተ ትምህርቲ ነተመዛበልቲ ወገናት መዕቆቢ ኮይነን የገልግላ ከም ዘለዋን እተን ዝተረፋ ድማ ብሰንኪ ምኽልኻል መሃያ መምሃራን ሕፅረትን በጀት ይዕፀዋ ከም ዘለዋ ገሊጹ። ኣብ ዘፈረ ጥዕና እውን ሕፅረት መድሓኒትን ዘይምኽፋል መሃያ ሰራሕተኛታትን ነተን ትካላት ኣገልግሎት ኣልቦ ብምግባር ህዝቢ በቀሊሉ ክሕከሙ ብዝኽእሉ ሕማማት ንሞት ይቃልዓሉ ኢሉ። ሓረስታይ ትግራይ ኣብ ዕሩ ዝተሓርድሉን ኣርዑቱ ዝተቃጸሉን ምዃኑ ዝጠቐሰ ሕወሓት ብሰንኪ ክልኸላ ነዳዲ ስራሕቲ መስኖ ጠጠው ከም ዝበሉ ህዝቢ ንሕፅረት ጽሩይ መስተማይ ተቃሊዑ ከም ዘሎ ሓቢሩ። ኣብ ዘፈር ኢንዱስትሪ እውን እተን ዝተረፋ ውሕዳት ፋብሪካታት ብሰንኪ ሕፅረት እታወታት ልቃሕ ነዳድን ዳግም ንክዕፅዋ ይግደዳ ከም ዘለዋ ኣመልኪቱ። መንግስቲ ኢትዮጵያ ብሚድያታቱ ዘርጊሕዎ ዘሎ ኣብ ትግራይ ዝተኸወለ ልምዓት ዝብል ጸብጻብ ነቲ ኣብ ትግራይ ዘሎ ነባራዊ ኩነታት ዝኸሓደን ንስቃይ ህዝቢ ትግራይ ካብ ዓለም ንምኽዋል ዝዓለመን እዩ። እዚ ጸብጻብ እዚ ኣብ ቁስሊ ህዝቢ ዕንፀይቲ ከም ምስዳድ ዝቁፀር ዝበለ እቲ መግለጺ እዚ ድማ ናይ ሽርሒ ፖለቲካ እዩ ክብል ኮኒንዎም። ሕወሓት ኣብ ዓለም ለኻዊ ማሕበረሰብ ነቲ ኣብ ትግራይ ዘሎ ናይ ሓቂ ገጽታ መንግስቲ ኩሉ ማሕበረሰብ ንክርድኦ ጻውዒት ኣቕሪበሎም። ኢትዮጵያ ባሕሪ በሪ እንተዘይረኺባ ንግዲ ዓለም ክቋረጽ እዩ ክብሉ ቀዳማይ ሚኒስተር አብይ አሕመድ አጠንቂቖም። ጉዳይ ባሕሪ በሪ ኢትዮጵያ ካብ ሃገራዊ ኣጀንዳነት ሓሊፉ ዓለም ለኸ ትሕዝቶ ክህልዎ ቀዳማይ ሚኒስተር አብይ አሕመድ ጻውዒት ኣቕሪቦም። ቀዳማይ ሚኒስተር አብይ ነዚ ጉዳይ ምስ ውሕስነት ዓለም ለኻዊ ንግዲ ብምትእስሳር ዘመሓላልፍዎ ነጥብታት መዘራረቢ ኣጀንዳ ኮይኖም ኣለዎም። ቀዳማይ ሚኒስተር አብይ አሕመድ ኣብ ዘረብኦም ከም ሆርሙዝ ዝበሉ ናይ ባሕር መስመራት ዓለም ለኻዊ ኣጀንዳ እንተኮይኖም ጉዳይ ባሕሪ ኢትዮጵያ እውን ብተመሳሳሊ ኩነታት ዓብይ ትኩረት ክወሃቦ ይግባእ ክብሉ ገሊጾም። ቀዳማይ ሚኒስተር ወሲኾም ድማ ኣብ ዝገለጽዎ ኢትዮጵያ ባሕሪ በሪ እንተዘይሃልይዋ
ኣብቲ ዞባ ቀርኒ ኣፍሪካ ናይ ሓቂ ለውጢ ክመጽእ ከም ዘይኽእልን ዘላቒ ሰላም ክሰፍን ከም ዘይኽእልን ብንጹር ገሊጾም ዕብየትን ቁጠባን በዚ ህዝቢ እታ ሃገር ምስ ባሕር በሪ ምትእስሳር ስለ ዘለዎ ንርግኣት ምብራቕን ኣፍሪካን ቁልፊ ምዃኑ ኣጽንኦት ሂቦምሉ እቲ ኣዝዩ ኣቐልቦ ሰሓበ ነጥቢ ድማ ጉዳይ ባሕሪ ኢትዮጵያ መፍትሒ እንተዘረኺቡ ዋሕዚ ንግዲ ዓለም ክትዓናቐፍ ከም ዝኽእል ዝሃብዎ መጠንቀቕታ እዩ እዚ ጉዳይ እዚ ናይ ኢትዮጵያ ጥራይ ዘይኮነስ ናይ ኩሉ ዓለም ለኻዊ ማሕበረሰብ ትኹረት ከም ዘድልዮ ኣብራህሪሆም ብሓፈሻ ቀዳማ ሚኒስትር ኣብይ ኣሕመድ ሕቶ ባሕሪ ኢትዮጵያ ንህልውና ኢትዮጵያ ጥራሕ ዘይኮነስ ንሰላም እቲ ዞባን ንርግኣት ዓለምን ወሳኒ ምዃኑ ኣገንዚቦም ሕቶ ባሕሪ ኢትዮጵያ ዓለም ለኻዊ ምላሽ ይረክብ ዶ ይኸውን ርእይቶኹም ኣብ ኮሜንት ጸሓፉልና ሌተናል ጀነራል ጻድቃን ገብረትንሳኤ ብዘይ ባሕሪ በሪ ኣብ ቀርኒ ኣፍሪካ ሰላም ክሰፍን ኣይኽእልን ክብሉ ተዛሪቦም ጉዳይ ባሕሪ ኢትዮጵያ ካብ ግዜ ናብ ግዜ ሓያሎ ወታደራውን ፖለቲካውን ምሁራት መዘራረብ ኣጀንዳ ኮይኑ ይቐጽለሎም ሌተናል ጀነራል ጻድቃን ገብረትንሳኤ በሪ ባሕሪ ንህልውና ኢትዮጵያ ዘለዎ ኣገዳስነት ብዝምልከት ዝሃብዎ እዋናዊ ትንታነ ድማ ብልሂቃን ትግራይ መዘራረብ ኮይነሎም ከም ኣገላልጻ ጀነራል ጻድቃን ኢትዮጵያ በሪ ባሕሪ እንተዘይሃልይዋ ኣብ ዞባ ቀርኒ ኣፍሪካ ዘላቒ ሰላም ምርጋእን ክህሎ ይኽእልን እዩ ድሌት ቁጠባን ጸጥታን እቲ ሃገር ምስ ባሕሪ ዘተኣሳሰረ ምዃኑ ንርግኣት እቲ ዞባ ወሳኒ ምዃኑ እውን ኣመልኪቶም ጀነራል ጻድቃን ወሲኾም ከም ዝገለጽዎ ኢትዮጵያ በቲ ሕዚ ኣትያቶ ዘላ ጂኦግራፋዊ ኩነታት ካብ ባሕር ተነጺላ እንተቐጺላ ኣብቲ ዞባ ሰላምን ቁጠባን ዕብየት ንምምጻእ ኣዝዩ ኣጸጋሚ ክኸውን ኢሎም እዚ ካብ ባሕሪ በሪ ምርሓቕ ንኢትዮጵያ ጥራሕ ዘይኮነስ ንጎረባብቲ ሃገራት እውን ስግኣት ክኸውን ከም ዝኽእል እዮም ገሊጾም ጀነራል ጻድቃን ከም ሓደ ዓብዪ ዓወት ዝረአይዎ ነጥቢ ድማ ቀደም ተረሲዑ ዝነበረ ጉዳይ ባሕሪ ኢትዮጵያ ሕዚ ኣብ ብዙሓት ወገናት ግንዛበ እናረኸበ ምምጽኡ እዩ እዚ ጉዳይ እዚ ኣጀንዳ ኮይኑ ምልዓሉ ዓለም ለኻዊ ትኹረት ምርካውን ንዲፕሎማሲያዊ ጻዕሪ ኢትዮጵያ ከም ሓደ ዓብዪ ስጉምቲ ከም ዝቑጸር ኣመልኪቶም ውግእ ግንባር ቆቦ ናብ ኣላማጣ እናተጸግዐ ይርከብ ሓይልታት ፋኖ ናብ ራያ የንሰሓቡ ከም ዘለዉ እውን ተገሊጹ ኣብ ቆቦን ከባቢኡን ዘለዎ ወተሃደራዊ ወጥሪ ሓድሽ መልክዕ ሒዘሎ ሰራዊት ምክልኻል ኢትዮጵያ ኣብ ቆቦ ንዕጡቓት ፋኖ ናይ ምጽራግ ስርሒት የካይድ ከም ዘሎን ድምፂ ተኩሲ ድማ ናብ ኣላማጣ እናተጸግዐ ምዃኑ ተፈሊጡ ሓይልታት ፋኖ ብወገን ሕወሓት ህዝቢ ትግራይ ደጀንካ እዩ ዝብል ውሕስነት ተባሂብዎም ኣብ ቆቦ ዝነበሮም ቦታታት እናለቐቑ ናብ ኣላማጣ የንሰሓቡ ከም ዘለዉ ተገሊጹሎም ኣብዚ ውግእ እዚ ኣሃዱታት ኣርሚ 24 ሰራዊት ምክልኻል ትግራይ ይሳተፉ ከም ዘለዉ ምንጭታትና ጠቒሶም መንግስቲ ኤርትራ ሻዕብያ ነዚ ወታደራዊ ምንቅስቃስ ብትኹረት ይከታተሎ ከም ዘሎን ቀጥታ ትእዛዛት እውን የውርድ ከም ዘሎ ተመልኪቱ ቤት ጽሕፈት ሕወሓት ነዚ ኣጋጣሚ ተጠቒሙ ንጀነራል ታደሰ ወረደ ሙሉእ ብምሉእ ንምግላልን ስምምዕ ፕሪቶርያ ከም ዝፈረሰ ንምእዋጅን ከም ጽቡቕ ዕድል ክጥቀመሉ ይኽእል እዩ ዝብል ግምት ኣሎም ኣሜሪካ ኣብ ወሽመጥ ሆርሙዝ ዘንበረቶ ሕገወጥ እገዳ ንቁጠባ ዓለም ክሃሱ እዩ ክትብል ተሪር መጠንቀቕታ ኣውፂኣ ፕሬዚደንት ኣሜሪካ ዶናልድ ትራምፕ ኣሜሪካ ናብ ወሽመጥ ሆርሙዝ ዝኣትዋን ዝወፃ መርከባት ክትእግድ ከም ዝጀመረት ኣፍሊጦም ኣሎም ፕሬዚደንት ትራምፕ ኣብ ማሕበራዊ ሚድያ ትሩዝ ሶሻል ብዝሃብዎ መልእኽቲ ሓይሊ ባሕሪ ኢራን ብሰንኪ ዝሓለፈ ወርሒ ዝወረዶ መጥቃዕቲ ከም ዝተዳኸመ ገሊጾም ካብቲ መጥቃዕቲ ዝተረፋ መርከባት ኢራን ናብቲ ኣሜሪካ እገዳ ዘንበረትሉ ክፋል ባሕሪ እንተቐሪበን ድማ ዘይማትእ ስጉምቲ ከም ዝወስዳልን ኣጠንቂቖም ኣሎም ኢራን ብወገና እዚ ስጉምቲ እዚ ኣሜሪካ ሕገወጥ እዩ ክትብል ኮኒናቶ ኣላ ወሃብ ቃል ሚኒስተር ወፃኢ ጉዳያት ኢራን ኢስማኤል ባጋኢ ኣሜሪካ ንኢራን ንምጉዳእ እትወስዶ ዘላ ስጉምቲ ንገዛእ ርእሳ ንቁጠባ ዓለምን ይሃስቲ ከም ዘሎ ገሊጾም እዚ ተግባር እዚ ብፍላይ ኣብ ዓለም ለኻዊ ነዳዲ ዓብዪ ቅልውላው ከም ዘስዕብ እውን ኣጠንቂቖም ኣሎም ኣብ መንጎ ኣሜሪካን ኢራንን ኣብ ኢስላማባድ ዝተገበረ ናይ ሰላም ዘተ ብዘይ ምንም ውፅኢት ምዛም ስዒቡ ሰራዊት ኣሜሪካ ናብ ወደባት ኢራን ዝግበር ዝኾነ ይኹን መርከብ ንምእጋድ ተዳልየሎም ቀንዲ እዚ ዕላማ ስጉምቲ ድማ ወታደራውን ቁጠባውን ዓቕሚ ኢራን ሙሉእ ብምሉእ ንምድራት ምዃኑ ተመልኪተሎም ቀንዲ ዓሚል ድፍድፍ ነዳዲ ዝኾነት ቻይና ኣብ ወሽመጥ ሆርሙዝ ዝግበር ዝኾነ እገዳ ንረብሓ ዓለም ለኻዊ ማሕበረሰብ ዝጎድኡ እዩ ክትብል ገሊጻ ኣውሮፓ ሕብረት ብወገኑ እቲ ኣብ ማእኸላይ ምብራቕ ዘሎ ዘይምርጋእ ከም ዘተሓሳሰቦ ገሊጹ ሓላፍቲ ፖሊስ ወፃኢ ጉዳያት እቲ ሕብረት ካሳስ እዚ ሕዚ ዝረአ ዘሎ ኩነታት ኣብቲ ዞባ ተሪር ዓለም ለኻዊ ጸጥታ ባሕሪ ዝሕሉ ጥምረት ከም ዘድሊ ዘርኢ ኢለን ፓኪስታን ንኣሜሪካን ኢራንን ንኻልኣይ ዙር ዘተ ናብ ኢስላማባድ ፀዊዓ ኣሶሽትድ ፕረስ ንላዕለወ ሰበስልጣን ፓኪስታን ብምጥቃስ ከም ዝጸብጸቦ እቲ ኣብ መንጎ ኣሜሪካን ኢራንን ተገይሩ ዘሎ ስምምዕ ደው ማል ተኹሲ ንኽውዳእ ሒደት መዓልታት ተሪፍዎ ፓኪስታን ግን ነቲ ወሳኒ ካልኣይ ዙር ዘተ ምትእንጋድ ሕቶ ኣቕሪባ ኣላ ኢሉ ፓኪስታን ኣብ መንጎ ዋሽንግተንን ቴህራን ዘሎ ሰፊሕ ዲፕሎማሲያዊ ክፍተት ንምምላእ ዳግማይ ከም ቁልፊ ድልድል ኮይና ተረኣያ ኣላ
እዚ ኣብ ኢስላማባድ ዝግበር ዘተዕውት እንተኾይኑ ነቲ ኣብ ማእኸላይ ምብራቕ እናተባርዐ ዘሎ ኩናት ሓውን ክዝሕል ዘኽእል እንኮ መንገዲ ክኸውን ከም ዝኽእል ብዙሓት ግምቶም እናቕረቡ እዮም። ክቡራት ተኸታተልቲ ናተይ ቲቪ እዋናውን ሚዛናውን ሓበሬታታት በብእዋን ናባኹም ንክቐርብልኩም ሳብስክራይብ ምግባር ቤተሰብ ሚድያና ክትኾኑ እናዓደምና ንሎሚ ዘሰናዳእናዮም ዜናታት ነዞም ዘድመፅኹሞም ይመስሉ ነይሮም። ንምክትታልኩም ኣዝና እናመስገና ኣብ ናይ ፅባሕ ሰዓተ ዜና ክሳብ ንራኸብ ሰላም።